سلام كم يتصنعكم كبرات عزبت عرتاو زينا سبورت إنه زينا زغرب لكم ميكا على حدكم. ቀዳማይ ዙርያ ስፖርታዊ ንጥፈታት ኣብ ቤተ ትምህርቲ ዞባ ማእከል ተዛዚሞም ኣብ ውድድር ካልኣይ ደረጃ ኩዕሶ እግሪ ደቂ ኣንስትዮ ካብ ዝተረኸበ ውፅኢት ሰማዕታት ንማይ ነፍሒ 4 ባዶ ረቲዓቶም ኣብ ናይ ደቂ ተባዕትዮ ድማ ኣዱሊስ ንቶኮር 9 ባዶ ደንበ ሰንበል ንሰሓርቲ 6 ባዶ ሓርነት ንማርኮኒ 5 1 ክዕወታለን ከለዋ ሰማዕታት ምስ ማይ ነፍሒ ማዕረ 2-2 ተፈላለዩን ኣብ ናይ ደቂ ተባዕትዮ ድማ ኣዱሊስ ንቶኮር 9 ባዶ ደንበ ሰንበል ንሰሓርቲ 6 ባዶ ሓርነት ንማርኮኒ 5 1 ክዕወታለን ሰማዕታት ምስ ማይ ነፍሒ 2-2 ተፈላለዮም ኣብ ዝተኻየደ ግጥማት ኩዕሶ እግሪ ኣብ ናይ ደቂ ኣንስትዮ ብጠቕላላ ብስሒ ዝተመዝገበ ሸቶታት 120 ክኸውን እንከሎ ኣብ ናይ ደቂ ተባዕትዮ ድማ 175 ሸቶታት ተመዝጊብሎም ኣብ ኩዕሶ መርበብ ደቂ ኣንስትዮ ይስዓት ወልደመድህን ንድያ ማይ ነፍሒ ንሰማዕታት ኣስመራ ሓፈሻዊ ንማርኮኒ ብተመሳሳሊ ውፅኢት 2 ባዶ ክረትዕን እንከለዋ ሓርነት ንኣዱሊስ 2-1 ኣሸኒፋቶም ኣብ ናይ ደቂ ተባዕትዮ ደቕሰብ ንድያ ቀይሕ ባሕሪ ንይስዓት ወልደመድህን ኣስመራ ሓፈሻዊ ንማርኮኒ ሓርነት ንኣዱሊስ ደንበ ሰንበል ሰሓርቲ ብተመሳሳሊ ውፅኢት 2 ባዶ ረቲዕነን ማይ ነፍሒ ንሰማዕታት 2-1 ስዒራቶም በዚ መሰረት ኣብ ኩዕሶ እግሪ ደቂ ኣንስትዮ ናይ ረብዒ ፍጻመ ዝሓለፈ ቤተ ትምህርቲ ቀይሕ ባሕሪ ይስዓት ወልደመድህን ሰንበል ባርካ ኣስመራ ሓፈሻዊ ሓርነት ሓላይ ሰማዕታት ብደቂ ተባዕትዮ ድማ ድያ ቀይሕ ባሕሪ ባርካ ኢብራሂም ሱልጣን ኣዱሊስ ኣስመራ ሓፈሻዊ ደንበ ሰንበል ሓላይኒን ኣብ ውድድር ኩዕሶ መርበብ ደቂ ኣንስትዮ ቀይሕ ባሕሪ ይስዓት ወልደመድህን ልምዓት ባርካ ማይ ነፍሒ ሰማዕታት ሓርነት ኣስመራ ሓፈሻዊ ብደቂ ተባዕትዮ ድማ ጻዕዳ ክርስቲያን ደቕሰብ ኢብራሂም ሱልጣን ባርካ ሓላይ ሰማዕታት ኣስመራ ሓፈሻዊ ሓርነትን ኣብ ውድድር ኩዕሶ ሰኪዕ ደቂ ኣንስትዮ ማርኮኒ ኣስመራ ሓፈሻዊ ባርካ ልምዓት ሰማዕታት ደንበ ሰንበል ክኾና እንከለዋ ብናይ ደቂ ተባዕትዮ ድማ ማርኮኒ ኣስመራ ሓፈሻዊ ባርካ ልምዓት ቀይሕ ባሕሪ ይስዓት ወልደመድህን ሰማዕታት ደንበ ሰንበልኒን كبرات عزبت عرتاو زينا سبورت أبزي فتصم سلام